لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. ሓደ ናይ ዓረብኛ ምሳሌ እንታይ ይብል? إن الأمة التي لا تحفظ تاريخها لا تستطيع أن تحفظ حاضرها ومستقبلها። ሓንቲ ህዝቢ እንተ ደኣ ታሪኽ ናታ ፈሊጣ ዘይትሕብሕብን ዘይትሕልውን ኮይና፣ ጭራስ ናይ ህልውን ናይ መጻእ ታሪኽ እውን ክትሕሉ ኣይትኽእልን እያ ይብል። ስለዚ እቲ ወርቃዊ ታሪኽ ናይ ነቢና ሙሓመድ ሰለላሁ ዐለይሂ ወሰለም እንተ ደኣ ሓሊና ህያው ክንገብሮ ደሊና፣ ብቐዳምነት ታሪኽ ናቶም ክንመራመር ክንፈልጦን ይግባእ። الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى. أما بعد، ክቡራት ሰማዕቲ መደብና፣ السلام عليكم ورحمة الله وبركاته። ኣብዚ 10ይ ክፋል ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። መርገጺ ሙሽሪኪን ኣብ ልዕሊ መልእኽተኛ ኣላህ፣ ከምኡ እውን ምይይጥ ቁረይሽ ምስ ኣቡ ጣልብ፣ ጸቕጥታት ቁረይሽ ንኣቡ ጣልብ፣ ዳግማይ ምፍጣጥ ቁረይሽ ምስ ኣቡ ጣልብ ብሓውና ዓብዱሰላም፣ ኣንጻር ነቢ ሙሓመድ ሰለላሁ ዐለይሂ ወሰለም ዝተገበሩ ተጻብኦታት ብሓውና ኢማን፣ ካብቶም ኣብ ልዕሊ ነቢና ሙሓመድ ሰለላሁ ዐለይሂ ወሰለም ተጻብኦታት ዘውርዱ ዝነበሩ ጣኦታውያን ምሳሌ ብሓውና ኣድሃም፣ ዳሩል ኣርቀም ብሓውና ዓብዱልዋስዕ። ሰናይ ምክትታል። መርገጺ ሙሽሪኪን ኣብ ልዕሊ መልእኽተኛ ኣላህ። ዘይከም ድልየቶም ንነቢ ሙሓመድ ሰለላሁ ዐለይሂ ወሰለም ምጉዳእ ቀሊል ኣይነበረን። ብሓደ ወገን ወናኒ ኣበር ኣልቦ ባህርያትን ኣዝዩ ቁም ነገረኛን ምዃኑ እቶም ቀንዲ ተጻባእቱ ከይተረፈ ዓው ኢሎም ዝምስክርዎ ሓቂ እዩ። ብወገን ቀቢልኡ ድማ ካብቶም ጭዋታት ወይ እንዳ ዓበይቲ ዝበሃሉ ስለ ዝኾነ፣ ጸላእቱ ብኽንድቲ ዝደልይዎ መጠን ከጥቅዕዎ ኣይከኣሉን። ኣብ ርእሲኡ፣ እቲ ዓቢ ጽልዋን ተሰማዕነትን ዝነበሮ ሓወቦኡ ኣቡ ጣሊብ ድማ ንኸይጎድእዎ ድልዱል ጸግዒ ኮኖ። እቲ ዝዓበየ ጭንቀቶም ከኣ ንሱ ነበረ። ይኹን ደኣ እምበር፣ በቲ ሓያል ቀቢላ ጃጅዮም ንነዊሕ እዋን ክጽመሙ ከም ዘይክእሉ ኣመኑ። ኣማሲኡ ኸኣ ነቲ ጣኦታዊ እምነቶምን ዓለማዊ ስልጣኖምን ከወግድ ዝምርሽ ዘሎ ሓይሊ ክጻወርዎ ከም ዘይኮኑ ብወግዒ ኣፍለጡ። ምይይጥ ቁረይሽ ምስ ኣቡ ጣሊብ። ኢብን ኢስሓቅ ኣብ ጽሑፉ ከም ዘስፈሮ፣ ሒደት ካብ ጽልዋ ዘለዎም ኣባላት ቀቢላ ቁረይሽ ብዛዕባ እቲ ነቢ ሙሓመድ ሰለላሁ ዐለይሂ ወሰለም ዝሰብኮ ዘሎ ኢስላምን ንምግትኡ ክግበር ዘለዎ ስጉምትታትን ንምዝታይ ናብ ኣቡ ጣሊብ ከዱ። ከምዚ ድማ በልዎ፣ ኦ ኣቡ ጣሊብ፣ ወዲ ሓውኻ ንኣማልኽትና ይጸርፈልና፣ ኣብ መነባብሮና ኣበራት የውጽእ፣ ብሃይማኖትና የባጩን ንኣቦታትና የነኣእስን ስለ ዘሎ፣ ሓደው ባዕልኻ ግትኣዮ፣ ወይ ከኣ ጉዳይና ባዕልና ክንኣሊ ኣፍቅደልና። ከምቲ ንሕና እንቃወሞ፣ ንስኻ እውን ከማና ተመሳሳሊ እምነት ከም ዘለካ ኢና ንኣምን። ስለዚ፣ ካብ ዘለኻዮ ጭንቀት ባዕልና ከነናግፈካ ነጻ ሕደገና። ኣቡ ጣሊብ ብጥዑም ዘረባ ኣተሃዳዲኡን ኣዘሓሒሉን ኣፋነዎም። መልእኽተኛ ኣላህ ሰለላሁ ዐለይሂ ወሰለም ግና በዚ ከይተዓንቀፈ፣ ነቲ ካብ ኣላህ ዝመንጨወ እምነት ምስባኽን ሰባት ክቕበልዎ ምዕዳምን ቀጸለ። ቁረይሽ ነዚ እናተዓዘቡ ትም ክብሉ ኣይከኣሉን። ጻውዒቱን ሰበኻታቱን ኣበርቲዑ ኣብ ዝነጥፈሉ እዋን፣ ነቲ ኣህዲኦሞ ዝጸንሑ ምዕዝምዛም ዝያዳ ይሕይልዎ። ካብዚ ሓሊፉ ጭንቀቶም ሰማይ ስለ ዝዓረገ ናብ ኣቡ ጣሊብ ብምኻድ ዳግም ከዋጥርዎ ወሰኑ። ጸቕጥታት ቁሬሽ ንኣቡ ጣሊብ። ዓበይቲ ዓዲ ቁሬሽ ናብ ኣቡ ጣሊብ ብምኻድ ንጥፈታት ወዲ ሓዉ ክገትእ ኣጽኒዖም ተዛረብዎ። ደው ከብሎ ዘይከኣል እንተኾይኑ ብኢዶም ከም ዝኣትውዎን ንዝበኣሰ ተጻብኦ ከም ዝቃላዕን ብኸቢድ ኣጠንቀቕዎ። በዚ ርኡይ ተጻብኦን ምግብዕባዕን ኣቡ ጣሊብ ኣመና እኳ እንተጓሃየ፣ ምስኣቶም ወጊኑ ክጠልሞ ግን ኣይደለየን። ስለ ዝኾነ ሰብ ልኢኹ ንወዲ ሓዉ ኣጸውዖ እሞ ኩሉ እቲ ዝበልዎ ነገሮ። ንዓይን ንነብስኻን ክትብል ካብዚ ጉዳይ እዚ ኣውጽኣና። በጃኻ ክስከሞ ዘይከኣለኒ ጾር ኣይተሰክመኒ በሎ። ነቢ ሙሓመድ ሰለላሁ ዓለይሂ ወሰለም ኣብዚ ግዜ እዚ ሓወቦኡ ካብ ምድጋፍ የድሐርሕር ምህላዉ ገመተ። ከምዚ ክብል ድማ መለሰ። ዎ ሓወቦይ፣ ነዚ ጉዳይ እዚ ከቋርጾ ንምስግዳድ ኣብ የማናይ ኢደይ ጸሓይ፣ ኣብ ጸጋማይ ኢደይ ከኣ ወርሒ እንተ ዘቐምጡ፣ ክሳዕ ኣላህ ዘዕውተኒ ወይ ንዕኡ እናገበርኩ ክሳዕ ዝመውት ፈጺመ ኣየቋርጽን እየ። መልእኽተኛ ኣላህ ሰለላሁ ዓለይሂ ወሰለም ብድድ ኢሉ ክኸይድ ተጠውየ። ሽዑ ሓወቦኡ፣ ወዲ ሓወይ፣ ንዓ ተመለስ ክብል ጸውዖ እሞ ተመልሰ። ኪድ፣ ባህ ዝበለካ ስበኽ። ወላሂ፣ ንዓኻ ፍጹም ኣይርሕርሓካን እየ በሎ። ብድሕርዚ ንምሉእ ደገፉ ዝገልጻ ክልተ መስመራት ግጥሚ ገጠመሉ። ዳግማይ ምፍጣጥ ቁሬሽ ምስ ኣቡ ጣሊብ። ነቢ ሙሓመድ ሰለላሁ ዓለይሂ ወሰለም ከም ትምኒቶም ነቲ ዝጀመሮ ጻውዒት ናይ ምቁራጽ ኣንፈት ኣየርኣየን። በንጻሩ ብምሉእ ኣድህቦኡ ይነጥፍ ምህላዉ ቁሬሽ ኣስተውዓሉ። ተጻብኦታቶም እውን እንተሓየሉ፣ ኣቡ ጣሊብ ንወዲ ሓዉ ካብ ምድጋፍ ዝሕጥ ከም ዘይብል በረሃሎም። ገሊኣቶም ከኣ ንዑማራህ ቢን ኣልወሊድ ኣልሙገይራ ዝተባህለ መንእሰይ ሒዞም ናብ ኣቡ ጣሊብ ከዱ። ዎ ኣቡ ጣሊብ፣ ኣብ ሸዊት ዕድመ ዝርከብ ብማራኺ መልክዑን ትኩር ኣእምሮኡን ኣብ ህዝበ ቁሬሽ ኣድናቖት ዘትረፈ መንእሰይ እንሆ ኣምጺእናልካ። ስለዚ ንስኻ ብድልዱል ጭዋዳታቱን ብልሒ ኣእምሮኡን ተጠቀም። መተካእታ ወዲ ሓውኻ ክኾነካ ድማ ከም ወድኻ ንዓኻ ሓዞ። ካብቲ ኣንጻር እምነትካ ዝኸደ ማሕበራዊ ግርጭታት ዘምጽእን ንመነባብሮና ዝነቐፈን ወዲ ሓውኻ ንሕና ከነናግፈካ ኢና። ንነፍሲ ብነፍሲ ስለ ዝኾነ ንዓና ንዕኡ ሃበና፣ ቀቲልናዮ ከነዕርፍ፣ ንዓኻ ድማ እዚ ይሕሸካ በልዎ። ኣቡ ጣሊብ፣ እዚ ብርግጽ ዘይሚዛናዊ ልዝብ እዩ። ኣነ ንውላድኩም ክሕብሕበልኩም ውላድኩም ክትህቡኒ፣ ንስኻትኩም ግና ምእንቲ ክትቀትልዎ ውላደይ ክህበኩም፣ እዚ ፈጺሙ ዘይሕሰብ እዩ በሎም። ኣልሙጥዒም ቢን ኣልዓዲ ዝተባህለ ሓደ ካብቶም ተወከልቲ ንዘረብኡ ብምኹላፍ፣ ቁሬሽ ካብቲ እትጸልኦን ምንጪ ሽግራትካን ዝኾነ ሰብ ከተናግፈካ እንተመጸት፣ ፍትሓዊ ልዝብ እያ ኣቕሪባትልካ። ብርእይቶይ፣ ነዚ ግንዖ እዚ እውን ክትነጽግ ዝወሰንካ ኢኻ ትመስል በሎ። ኣቡ ጣሊብ ንኹሉ ኣመታቶም ነጸጎ። ዝገበሩ እንተገበሩ ንወዲ ሓዉ ክከላኸለሉ ምዃኑ ደጊሙ ኣነጸረ። እዘን ምስ ኣቡ ጣሊብ ዝተገብራ ክልተ ርክባት ኣበየናይ ዕለት ከም ዝተኻየዳ ብልክዕ ዝገልጽ ታሪኻዊ መዝገብ የለን። ይኹን እምበር፣ ነቲ ኩነታት ኣነጻጺርካ ብምርኣይ፣ ኣብ መበል ሻድሻይ ዓመት ድሕሪ ነቢይነት መሓመድ ሰለላሁ ዓለይሂ ወሰለም ዝተፈጸመ ምዃኑ ክግመት ይከኣል። ኣንጻር ነቢ ሙሓመድ ሰለላሁ ዐለይሂ ወሰለም ዝተገብሩ ተጻብኦታት። ኣንጻር ነቢ ሙሓመድ ሰለላሁ ዐለይሂ ወሰለም ሓድሽ ተኸታታሊ ግፍዕታት ንምውሳድ፣ ኣቡ ለሃብ ፈላሚ ተበግሶ ብምውሳድ ስጉምታት ጀመረ። ኣእማን ካብ ምድርባይ ጀሚርካ፣ እልቢ ዘይብሎም ጎዳእቲ ተግባራት ፈጸመ። ክልቲኦም ኣወዳት ደቁ እውን ነተን ተዋሲቦመን ዝነበሩ ደቂ ነቢ ሙሓመድ ሰለላሁ ዐለይሂ ወሰለም፣ ማለት ሩቀያን እሙ ከልሱምን፣ ኣላህ ይርደየለን፣ ክፈትሕወን ኣስገደዶም። ካልኣይ ወዱ ንነቢ ሙሓመድ ሰለላሁ ዐለይሂ ወሰለም ዓብዱላህ ኣብ ዝሞተሉ እዋን፣ ናብቶም ጣኦታውያን ብምኻድ፣ "ሙሓመድ ሳር ኣብተር" ወይ "ሓረግ ዘርኢ ሙሓመድ ተበትከ" ብምባል ታሕጓሱ ገለጸን ኣበሰሮምን። ከምቲ ኣቐዲምና ዝጠቐስናዮ፣ ኣብ ወቕቲ ንግደት መካ ወይ ሓጅ ደድሕሪ ኣሰር እግሩ እናሰዓበ፣ ንዝተፈላለያ ቀቢላታት ዓረብ ሰበኽኡ ከይሰምዑ ይጉስጉስ ነይሩ። ጣሪቅ እብኒ ዓብዱላህ ኣልሙሓረቢ ከም ዝተረኾ፣ ኣቡ ለሃብ ንነቢ ሙሓመድ ሰለላሁ ዐለይሂ ወሰለም ንምግፋዕ ኣብ ዘለፋ ጥራይ ኣይተሓጽረን። ካብዚ ሓሊፉ ንዓንካር ዓንካሪቶ እግሩ ክሳዕ ዝደሚ ኣእማን እናወርወረ የቑስሎ ነበረ። ሰይቲ ኣቡ ለሃብ እሙ ጀሚል ቢንት ሓርብ ወይ ሓብቱ ንኣቡ ሱፍያን፣ ኣብቲ ንተጻብኦ ነቢ ሙሓመድ ሰለላሁ ዐለይሂ ወሰለም ዝተበገሰ ጨካን ወፍሪ ዓቢ ተራ ተጻወተት። ንሳ ኣብ ልዕሊ ነቢ ሙሓመድ ሰለላሁ ዐለይሂ ወሰለም ዝነበረኣ ጽልኣት ካብቲ ናይ ሰብኣያ ከም ዘይንእስ ብግብሪ ኣርኣየት። ኣካላዊ መጉዳእቲ ንኸተውርደሉ ጥማራት እሾኽ ብላኻታት ጠማጢማ፣ ኣብ ኣፍደገ ገዝኡን በቲ ንሱ ዝሓልፈሉ መንገድታትን ብለይቲ ነስኒሳቶም ትሓድር ነበረት። ንሳ ሕማቕ ዝልሳና ተጻራፊትን በዓልቲ እከይ ባህርያትን እያ ዝነበረት። ኣብ ምምስጣር ውዲታት፣ ኣብ ምጥጃእ፣ ኣብ ምንኻስ ዕግርግርን ተጻብኦታትን ሓያል ክእለት ዘጥረየት ሓደገኛ ሰበይቲ ነበረት። በዚ ምኽንያት እዚ እዩ ቅዱስ ቁርኣን "ሓማለተል ሓጠብ፣ ተሰካሚት ዕንጨይቲ ሓዊ" ብምባል ዝገለጻ። ብዛዕባኣን ብዛዕባ በዓል ቤታን ኣመልኪቱ ኣብ ቅዱስ ቁርኣን ኣያት ከም ዝወረደ ምስ ሰምዐት፣ ኣብ ኣእዳዋ ናብ ነቢ ሙሓመድ ሰለላሁ ዐለይሂ ወሰለም እትድርብዮ ደናጉላ መሊኣ ናብ ካዕባ ከደት። ኣብዚ ግዜ እዚ ናይ ኣላህ ተኣምር ተንጸባረቐ። ነቢ ሙሓመድ ሰለላሁ ዐለይሂ ወሰለም ኣብ ጎድኒ ኣቡበክር ረዲየላሁ ዐንሁ ኮፍ ኢሉ ክንሱ ካብ ርእየታ ምሉእ ብምሉእ ተኸወለ። ሽዑ ንኣቡበክር ረዲየላሁ ዐንሁ፣ "ዓርክኻ ኣበይ ኣሎ?" ክትብል ብሓይለ ቃል ሓተተቶ። "እንተ ዝረኽቦ በዚ ደናጉላ ገይረ ኣፉ ምሰበርክዎ ነይረ" በለቶ እሞ፣ ጸለለል እናበለት ክፍእቲ ልሳና ግጥሚዩ ዝበለቶ ቃላታ ተዛረበት። ንትእዛዝ ናይቲ ንዑቕ ሓንገድና፣ ንጉዳዩ ወይ ጻውዒቱ ነጸግና፣ ካብ ሃይማኖቱ ድማ ነብስና ኣርሓቕና። ምስ ከደት ኣቡበከር ረዲየላሁ ዐንሁ ናብ ነቢ ሙሓመድ ሰለላሁ ዐለይሂ ወሰለም ግልጽ ኢሉ ብዛዕባ እቲ ጉዳይ ብምግራም ሓተቶ። ነቢ ሙሓመድ ሰለላሁ ዐለይሂ ወሰለም ድማ፣ "ምእንቲ ከይትርእየኒ ኣላህ ንኣዒንታ ስለ ዝደፈነ ኣይረኣየትንን" በሎ። ነዚ ፍጻመ እዚ ኣቡበከር ኣልበዛር ኣብ ጸብጻቡ ሰኒድዎ እዩ። ንሱ ከም ዝዘንተዎ፣ ሰይቲ ኣቡ ለሃብ ኣብ ጥቓ ኣቡበከር ምስ በጽሐት ደው በለት እሞ፣ "ኦ ኣቡበከር፣ ብጻይካ ብኣና የባጮ ኣሎ" በለቶ። ኣቡበከር ድማ፣ "ኣይፋሉን፣ ብጎይታ ናይዚ ህንጻ ወይ በንያህ እምሕለልኪ፣ ንሱ ቃል ኣየውጽአ፣ ግጥሚ እውን ኣይገጠመ" ክብል መለሰላ። ንሳ ከኣ፣ "ንስኻ እሙን ሰብ ኢኻ ወይ ሓቂ ተዛረብካ" በለቶ። ዋላ እኳ ምስ ነቢ ሙሓመድ ሰለላሁ ዐለይሂ ወሰለም ናይ ስጋ ዝምድና እንተነበሮም፣ ኣቡ ለሃብን ስድራ ቤቱን በዞም ዘሕንኹ ተግባራት የሰራጥይዎ ነበሩ። ብዓይኒ ዝምድና ክረአ እንከሎ፣ ኣቡ ለሃብ ሓወቦኡን ኣብ ጎድኒ ገዝኡ ዝቕመጥ ጎረቤቱን እዩ። ብተመሳሳሊ፣ እቶም ካልኦት ገረባብቱ እውን ኣብ ውሻጠ ቤቱ ከይተረፈ ጉድኣታት የውርድሉ ነበሩ። እብኒ ኢስሓቅ ነቶም ኣብ ውሻጠ ገዝኡ ዝጎድእዎ ዝነበሩ ሰባት ብኸምዚ ዝስዕብ ይዝርዝሮም። ኣቡ ለሃብ፣ ኣልሓከምን እብኒ ኣቡልዓስ እብኒ ኡመያ፣ ዑቕባ እብኒ ሙዔጥ፣ ዓዲ እብኒ ሓምራ፣ ኣሰቀፍን እብኒ ኣልኣሰዳ ኣልሁዘሊን እዮም። ካብዞም ዝተጠቕሱ ብዘካ ኣልሓከም እብኒ ኣቡልዓስ ኩሎም ሓደገኛታት ተጻባእቱ ነበሩ። ሓዲኦም እናሰገደ ከሎ መዳሕንቲ ገመል ይድርብየሉ፣ ሓዲኦም ድማ እንተኾነሉ መግቢ ኣብ ዝተዳለወሉ ቁራዕ የእትወሉ። ኣብ ከምዚ ዝበለ ኩነታት ነቢ ሙሓመድ ሰለላሁ ዓለይሂ ወሰለም ኣብ እዋን ስግደቱ ካብኣቶም ዝከላኸለሉ ናይ ኣእማን መኸወሊ ይገብር ነበረ። ነቶም ዝተደርበይዎ ጎዳእቲ ነገራት ንምእላይ በታ ወትሩ ኣብ ጥቓ ማዕጾ ዘቐምጣ በትሪ ገይሩ እናደፍአ ከምዚ ይብል፣ ያ በኒ ዓብዱ መናፍ፣ ኣዩ ጀዋሪን ሃዛ? ዎ እንዳ ዓብዱ መናፍ፣ እንታይ ዓይነት ጉርብትና እዩ እዚ? ሻቡ ነቲ ጓሓፍ ናብ ግዳም ይድርብዮ። ኣልቡኻሪ ንኢብኒ መስዑድ ብምጥቃስ ከም ዝተረኾ፣ ሓደ መዓልቲ መልእኽተኛ ኣላህ ሰለላሁ ዓለይሂ ወሰለም ኣብ ጥቓ ካዕባ ይሰግድ ነበረ። ኣቡ ጃህል ምስ ገለ ብጾቱ ከኣ ኣብኡ ኮፍ ኢሎም ነበሩ። ሽዑ ካብ እንዳ በኒ እከሊ መዳሕንቲ ገመል ኣምጺኡ ሙሓመድ ንኽሰግድ ብምግባሩ ምስ ተደፍአ፣ ኣብ እንግድዑ ዘቐምጦ መን እዩ ክብሉ ነንሕድሕዶም ተዘራረቡ። ካብኣቶም እቲ ኣዝዩ እኩይ ሰብ ማለት ዑቕባ ብኒ ኣቡ ምዔጥ ተንሲኡ ብምኻድ ነቲ መዳሕንቲ ገመል ኣምጽኦ። ነቢይ ሰለላሁ ዓለይሂ ወሰለም ስጁድ ንምግባር ብግንባሩ ክሳዕ ዝድፋእ ተጸብዩ ድማ ነቲ መዳሕንቲ ኣብ ዝባኑ ኣቐመጦ። ነዚ ክገብሩ እንከለዉ ኣነ ወይ እብኒ መስዑድ እዕዘቦም ነይረ። ወላ ሓንቲ ክገብር ግና ኣይከኣልኩን። ምሳይ ሰባት እንተዝነብሩ ከምኡ ንኸይገብሩ ምኸልከልክዎም ነይረ። ነቲ መዓናጡ ግመል ኣብ ዝባኑ ምስ ኣቐመጥዎ፣ ስምዒቶም ምቁጽጻር ስኢኖም ኣብ ነንሕድሕዶም እናወደቑ ብሰሓቕ ተፋሕሱ። ክሳዕ ፋጢማ ጓሉ መጺኣ ካብ እንግድዑ ተልዕለሉ፣ ነቢ ሙሓመድ ሰለላሁ ዓለይሂ ወሰለም ርእሱ ሓፍ ኣየበለን። ብድሕሪ እዚ ርእሱ ብምልዓል ሰለስተ ግዜ፣ "ኦ ኣላህ፣ ንኸሓድያን ቁሬሽ ኣዕኑ" በለ። ኣብዛ ከተማ እዚኣ ማለት ኣብ ማካ ዝግበር ዱዓ ወይ ጸሎት ተቐባልነት ኣለዎ ዝብል እምነት ስለ ዝነበሮም፣ ነቢ ሙሓመድ ሰለላሁ ዓለይሂ ወሰለም ናብ ኣላህ ዱዓ ምስ ገበረ፣ ኣቡ ጃህልን ብጾቱን ኣመና ፈርሑ። ቀጺሉ ነቢ ሰለላሁ ዓለይሂ ወሰለም፣ "ኦ ኣላህ፣ ንኣቡ ጃህል ኣዕኑ፣ ንዑተባህ ቢን ረቢዓ፣ ንሸይባ ብኒ ረቢዓ፣ ንኣልወሊድ ብኒ ዑተባህ፣ ንኡመያ ብኒ ኸለፍን ዑቕባ ብኒ ኣቡ ምዔጥን ኣዕንዎም" በለ። ሻብዓይ ሰብ እውን ጠቒሱ ነይሩ፣ ክዝክሮ ግን ኣይከኣልኩን። ወላሂ፣ በቲ ትንፋሰይ ኣብ ኢዱ ዝሓዘ ኣላህ እምሕል ኣለኹ፣ ሬሳታት ናይቶም መልእኽተኛ ኣላህ ሰለላሁ ዓለይሂ ወሰለም ዝሰመዮም ሰባት ብምሉኦም ኣብ ኣልቀሊብ ወይ ሓደ ካብ ዒላታት በድር ተሰጢሑ ብዓይነይ ረኣኽዎ። እቲ ሻብዓዮም ከኣ ዑመር ብኒ ወሊድ ነበረ። ኡመያ ቢን ኸለፍ ንነቢይ መሓመድ ሰለላሁ ዓለይሂ ወሰለም ኣብ ዘዝረኣዮ ግዜ ብእከይ ቃላቱ ገይሩ ጸለሎ ዝቐብእ ዝነበረ ሰብ እዩ። እዛ እትስዕብ ኣያ ብዛዕባኡ እትገልጽ እያ። ويل لكل همزة لمزة። ወይለኦም ንኹሎም እቶም ብመልሓሶም ይኹን ብተግባሮም ንሰብ ዘጋፍኡን ዘጸልሙን። ሱረቱል ሁመዛህ። ኢብን ሂሻም ኣልሁመዛህ ንዝብል ቃል ክገልጽ ከሎ፣ ኣልሁመዛህ እቲ ብግህዶ ንሰባት ዝዝልፍ ሰብ ክኸውን ከሎ፣ ኣሉመዛህ ድማ እቲ ብሕቡእ ወይ ብውሽጣ ውሽጢ ሰባት ዘጸልምን ብኣበራቶም ዝዛረብን እዩ ይብል። ዑቕባህ ቢን ኣቢ ሙዐይጥ ሓዉ ኡመያህ እዩ። ሓደ መዓልቲ ምስቶም ንነቢ መሓመድ ሰለላሁ ዓለይሂ ወሰለም ዝሰምዑ ዝነበሩ ሰባት ተጸንቢሩ። መልእኽተኛ ኣላህ ሰለላሁ ዓለይሂ ወሰለም ብዛዕባ ኢስላም እናሰበኸ እንከሎ ሰምዐ። ንዕኡ ትኽ ትንፋስ ዓርኩ ዝነበረ ኡበይ ቢን ኸለፍ ዝፈትዎ ብጻዩ ከምኡ ምግባሩ ምስ ሰምዐ ክጻወሮ ኣይከኣለን። መርኣያ ናይቲ ዕዉር ጽልኡ ንዓርኩ ብትሪ ድሕሪ ምውጋዝ፣ ከም መከሓሓሲ ናይቲ ዝወዓሎ ስሕታን ኣብ ገጽ ነቢ መሓመድ ሰለላሁ ዓለይሂ ወሰለም ዓኽ ኢሉ ጡፍ ክብል ኣዘዞ። ኡበይ ድማ ነቲ ዝተኣዘዞ ተግባር ብዘይ ሕንከት ፈጸሞ። እዚ ጥራሕ ኣይኮነን። ኡበይ ኣብ ልዕሊ ነቢ መሓመድ ሰለላሁ ዓለይሂ ወሰለም ኩለንትናዊ ሃሰያ ንምውራድ ዘይወጠኖ ርኹስ ተግባር ኣይነበሮን። ሕሉፍ ሓሊፉ ዝቦኽቦኸ ዓጽሚ ሬሳ ሰብ ሒዙ ብምምጻእ፣ ብኣእዳዉ ሓማሺሹ ኣብ ገጽ መልእኽተኛ ኣላህ ሰለላሁ ዓለይሂ ወሰለም ብንዕቀት ኡፍ ኢሉ ምንጻጉ ኣይርሳዕን። ኣልኣኽነስ ቢን ሹረይቅ ኣተቀፊ ዝተባህለ ካልእ ጣኦታዊ እውን ኣብ ባህርያት ነቢ መሓመድ ሰለላሁ ዓለይሂ ወሰለም ዘይርከብ ኣጸያፊ ቃላት ይዛረብ ነበረ። ቅዱስ ቁርኣን ንዘሕንኽ ተግባራት ናይዚ ሰብኣይ ምስ ናይ ትሽዓተ ዘጻይፉ መለለያት ጠቒስዎ ኣሎ። ولا تطع كل حلاف مهين هماز مشاء بنميم مناع للخير معتد أثيم عتل بعد ذلك زنيم። ከምኡ እውን ዘረባ እቲ እናሓሰወ ማሕላ ዘብዝሕ ሕሱር ሰብ ኣይትስማዕ። እቲ ኣጋፋእን ዘረባ ሰብ ንምብጽጻሕ ላዕልን ታሕትን ዝብል በቃቕ ወይ ግብረ ሰናይ ዘይገብር ገሃሲ መሰላት፣ ፍጹም ዘንበኛ ወይ ሓጢኣተኛ፣ ሕሱም ኣብ ርእሲኡ ከኣ ኣብ ዘይወለድኡ ዝጽዋዕ ድቓላ። ሱረቱል ቀለም። ኣቡ ጃህል ነቢይ መሓመድ ሰለላሁ ዐለይሂ ወሰለም ቁርኣን እናቐርአ እንከሎ ንኽሰምዖ ዝመጸሉ መዓልታት ነይሩ። እንተኾነ ብትሕዝትኡ ከይኣመነን ንመጠንቀቕታታቱ ከየቕለበሉ ይኸይድ ነበረ። በቲ ርኹስ ዘረብኡ ንነቢይ ይጎድእ፣ መልእኽቲ ኣላህ ናብ ሰባት ከይበጽሕ ከኣ ይዓግት። ሽዑ ዘሐብን ዕዮ ከም ዝዓየየ ብብድዐ እናተጀሃረ ነቲ ዝፈጸሞ ተግባር ንሰባት ይነግር። ልዑል ኣላህ ስብሓነሁ ወተዓላ ንዕኡ ኣመልኪቱ ከምዚ ይብል፣ فلا صدق ولا صلى። መብርሂ ትርጉም፣ እቲ ካሕዳን ማለት ብነቢይ መሓመድን ቁርኣንን ኣይኣመነ፣ ንኣላህ እውን ኣይሰገደ። ሱረቱል ቅያማህ። ካብዚ ሓሊፉ ነቢይ መሓመድ ሰለላሁ ዐለይሂ ወሰለም ኣብቲ ቅዱስ ቦታ ንኸይሰግድ ይኽልክሎ ነበረ። ሓደ መዓልቲ መልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ኣልካዕባ ጥቓ መቓም ወይ መቓም ኢብራሂም እናሰገደ እንከሎ ኣቡ ጃህል ብጥቕኡ ሓለፈ። ሽዑ፣ "ዎ ሙሓመድ፣ ኣብዚ ከምኡ ከይትገብር ኣይከልከልኩኻን ድየ?" በሎ። ጸርፍታቱን ምጉብዕብዑን እውን ቀጸለ። ኣብዚ ግዜ እዚ ነቢይ መሓመድ ሰለላሁ ዐለይሂ ወሰለም ብትሪ ገንሖ። ኣቡ ጃህል ድማ፣ "ንስኻ ብምንታይ ኢኻ ተፈራርሓኒ ንዓይ? ኣብዚ ስንጭሮ እዚ ማለት መካ እቲ ዝሓየለ ሰብ ኣነ እኳ እየ" ክብል ተመክሐ። ልዑል ኣላህ ድማ ነዛ ኣያ እዚኣ ኣውረደ። فليدع ناديه። እስከ እቶም ቀቢልኡን ህዝቡን ይጸውዕ ክሕግዝዎን ክተሓባበርዎን። ሱረቱል ዓለቅ። ኣብ ንተመሳሳሊ ፍጻሜ ዝገልጽ ካልእ ጸብጻብ ድማ ነቢይ መሓመድ ሰለላሁ ዐለይሂ ወሰለም ብክሳዱ ሒዙ ንቕድሚትን ድሕሪትን እናነወነወ أولى لك فأولى ثم أولى لك فأولى። ትሕሸካ፣ ትሕሸካ፣ ወይ ወይልኻ፣ ወይልኻ። እንደገና እውን ትሕሸካ፣ ትሕሸካ፣ ኣንታ ከሓዲ። ሱረቱል ቅያማ በሎ። ኣቡ ጃህል፣ "ሙሓመድ፣ ወይልኻ ዲኻ ዝበልካኒ? ንስኻን ጎይታኻን ሓንቲ ክእለት የብልኩምን። እቲ ዝኸበረ ሰብ ኣነ እየ" ክብል ብድዐኡ ቀጸለ እምበር፣ ብወቐሳ ነቢ ተደፋፊኡ ናብ ልቡ ኣይተመልሰ። ካብ ዕንጅልንኡ ኣይተጋትአ። በንጻሩ፣ ናብ ዝለዓለ ጥርዚ ናይ ክፍኣት ብምድያብ፣ ንነቢይ መሓመድ ሰለላሁ ዐለይሂ ወሰለም ገጹ ከም ዝድምስሶን ክሳዱ ከም ዝረግጾን ብስም ጣኦታቱ ላትን ዑዛን ፈከረ። ነዚ ርኹስ ሃቐንኡ ክፍጽም ድማ፣ መልእኽተኛ ኣላህ ሰለላሁ ዐለይሂ ወሰለም እናሰገደ እንከሎ ናብኡ ቀረበ። እንተኾነ፣ ካብ ዘስካሕክሕ ኩነታት ነብሱ ከም ዘድሕን ዘሎ ሰብ፣ ብክልተ ኣእዳዉ እናተኸላኸለ ግምጥል ኢሉ ብፍጥነት ተመልሰ። ነዚ ድንገታዊ መልሰ ግብሩ ዝረኣዩ ብጾቱ ከኣ በቲ ኩነታት ሓተትዎ። ንሱ ድማ፣ "ኣብ መንጎይን መንጎኡን ሓዊ ዘለዎ ዝተዃዕተ ጉድጓድን ኣኽናፍ ዘለዎም በረርትን ተራእዮምኒ" በሎም። ድሒሩ ነቢይ መሓመድ ሰለላሁ ዐለይሂ ወሰለም ኣብ ዝሃቦ መግለጺ፣ لو دنا مني لاختطفته الملائكة عدوا عدوا። ናባይ ዝያዳ እንተዝቐርብ፣ መላኢካታት ወይ መላእኽቲ ንማሕውራቱ ሓደ ድሕሪ እቲ ሓደ ምበንቆስዎም ነይሮም ክብል ኣብርሆ። ነቢይ መሓመድ ሰለላሁ ዐለይሂ ወሰለም ሰዓብቲ ኢስላምን ኣብ ትሕቲቶም ኣብ ዝተቐደሰ ስፍሮ እንነብር ናይ ኣላህ ኣህዛብን ኢና ዝብሉ ርኹሳት ጣኦታውያን ዝረኸብዎ ሓሳረ መከራ ዝመልኦ ኣተሓሕዛ እዚ እዩ ነይሩ። ዳሩል ኣርቀም ወይ ቤት ኣልኣርቀም። እቲ ኣብ ልዕሊ ነቢ ሙሓመድን ሰለላሁ ዐለይሂ ወሰለም ሓደስቲ ሰዓብቲ ኢስላምን ዝወርድ ዝነበረ ዘይሰብኣዊ መጥቃዕትታት ካብ ዕለት ናብ ዕለት እናበኣሰ መጸአ። ምእንትዚ ነቢ ሙሓመድ ሰለላሁ ዐለይሂ ወሰለም ሰዓብቱ ብቓልን ግብርን ንእዋኑ እምነቶም ኣብ ውሽጦም ክሓብኡ መኸሮም። ቁረይሽ መደባቱ ፈሊጦም ንዕላምኡ ምእንቲ ከይዓናቐፉ ኸኣ ንብጾቱ ብምስጢር ክረኽቦም ወሰነ። ኣብዚ ፍልማዊ መድረኽ ምስቶም ጣኦታውያን ፊት ንፊት ምግጣም ንረብሓ ናይቲ ድኹምን ጌና ዘይዓኾኸን ውልዶ ጻውዒት ወይ ዳዕዋ ስለ ዘይኮነ፣ ብዝተኻእለ መጠን ዝውገደሉ ሃዋህው ኣናደየ። ሓደ ግዜ ኣብ መበል ራብዓይ ዓመት ድሕሪ ነቢይነት፣ ሰዓብቲ ኢስላም ምስ መልእኽተኛ ኣላህ ሰለላሁ ዐለይሂ ወሰለም ምስጢራዊ ርክብ ንምግባር ናብ ኩርባታት ማካ ይኸዱ ነበሩ። ነዚ ኣጠራጣሪ ምንቅስቓሶም ዘስተውዓለት ሓንቲ ጉጅለ ጣኦታውያን ከኣ ከተናሽዎምን ክትቃለሶምን ጀመረት። ሻቡ ሰዓድ ቢን ኣቢ ወቃስ ረዲየላሁ ዓንሁ ንሓደ ካብቶም ጣኦታውያን ደም ክሳዕ ዝፈስስ ሃረሞ። ኣብ ታሪኽ ኢስላም እዚ ኣጋጣሚ እዚ እቲ ቀዳማይ ደም ዝፈሰሰሉ ግጭት ተባሂሉ ተሰኒዱ ይርከብ። እዚ ከምዚ ኢሉ እንከሎ፣ ነቢ ሙሓመድ ሰለላሁ ዐለይሂ ወሰለም ብልዑል ጥንቃቐን ሓያል ተወፋይነትን ንኢስላማዊ እምነት ብወግዒ ይገልጽን ብጋህዲ ይሰብኽን ነበረ። ይኹን እምበር፣ ንስትራቴጂያዊ ረብሓ ኢስላምን ሓፈሻዊ ድሕነት ሓደስቲ ሰዓብቱን ኣብ ግምት ብምእታው፣ ንዳሩል ኣርቀም ከም ግዝያዊ ማእከል ሙስሊሚን ገይሩ ሓዞ። ዳሩል ኣርቀም ኣብ ኣሰፋእ ዝርከብ ብኣል ኣርቀም ቢን ኣቡል ኣርቀም ዝውነን ቤት እዩ። ኣብዚ ካብ ኣዒንቲ እቶም ጣኦታውያንን መእከቢታቶምን ግልል ዝበለ ቦታ፣ ምስ ምእመናን ብምስጢር ብምርኻብ ቅዱስ ቁርኣን ይምህሮምን ኢስላማዊ ልቦና የስርጸሎምን ነበረ። ክቡራት ሰማዕቲ፣ እዚ ሰሚዕካ ዘይምኖ ጥዑም ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም ሰሚዕና ነቲ ዘይሰምዐ ንካፈሎ። ምእንቲ ኣጅርና ክበዝሕ ናብ ኩሉ ኩርናዓት ዓለም ዝርከቡ ኣሕዋትናን ኣሓትናን ሼር እንዳገበርና ንዘርግሓዮ። وجزاكم الله خير. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.